ጎይታ ኣብ ዝሓለፈ ገዛኢ ቃል ዝብል ክምህረና ቀንዩ። እቲ ገዛኢ ቃል ዝብል ብሓደ ቃል ክንጥቕልሎ ንኽእል። ኣብ ቆሎሴ 3:16 ናይ መወዳእታ ዘንበብናያ፣ ብመዝሙርን ውዳሴን መንፈሳዊ ቅኔን ንሓድሕድኩም ኣስተምህሩን መዓዱን፣ ብልብኹም ብጸጋ ንኣምላኽ እናዘመርኩም ቃል ክርስቶስ ብኹሉ ጥበብ መሊኡ ይሕደርኩም። እቲ ገዛኢ ቃል ዝብል ሓሳብ ቃል ክርስቶስ ብኹሉ ጥበብ ኣብ ህይወትካ መሊኡ ክሓድር ከሎ ማለት እዩ። ምክንያቱ ቃል ሰብ ኣይገዝእን እዩ። ቃል ኩነታት ዝተፈላለየ ካብ ነፍስኻ ዝምንጩ፣ ጸላኢ ዝሃበካ፣ ነፍስኻ ትቕበሎ ዝተፈላለየ ነገር ካብ ክርስቶስ ዘይተቐበለቶ፣ ቃል ክርስቶስ ዘይኮነ በቲ ናይ እግዚኣብሔር ኣተሓሕዛ ክገዝእ ኣይክእልን እዩ። ስለዚ ብቃል ክርስቶስ ኢና ንገዝእ። በቲ ኣብ ክርስቶስ ብኣና ኣባናን ዝሓደረ ቃል ኢና እንታይ ንገብር? ንገዝእ ማለት እዩ። ሎሚ ንሪኦ ድማ ሓደ ነጥቢ ክንርኢ ኢና። ተኸታታሊ እቲ ትምህርቲ ዘሎ ገዛኢ እምነት ዝብል እዩ። ብዙሕ ግዜ ከም ንርድኦ ዲፊኒሽን ወይ ድማ መግለጺ ናይ እምነት ኣብ ዕብራውያን 11:1፣ እምነት ግና ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ምርዳእ እያ ዝብለና ሓደ መግለጺ ኣሎ። ናይቲ ዘይረአ ነገር ምርዳእ። ሕጂ ገዛኢ እምነት ክንብል ከለና ግን እንታይ ማለት እዩ? ገዛኢ ቃል፣ ቃል ክርስቶስ እንድሕር ኮይኑ፣ ገዛኢ እምነት ከኣ ናይ ክርስቶስ እምነት ማለት እዩ። እግዚኣብሔር ናብ ዓለም ዝለኣኾ እምነት ነይሩ፣ ንሱ ኸኣ ክርስቶስ እዩ። ዝለኣኾ ህይወት ነይሩ፣ ንሱ ኸኣ መን እዩ? ክርስቶስ እዩ። ስለዚ ኣብ ህይወት ገዛኢ ዝብል ዝጥቀም ዘለኹ ቃል፣ እታ ገዛኢ ትብል ሓሳብ ካብ ቀዳማይ ኣዳም ኣብ ዘፍጥረት 1:26 ተዋህቦ ንኽገዝእ፣ ንኽመልኽ፣ ንምድሪ ኣብ ምድርን ገዛኢ ኮይኑ ክመላለስ ናይ ክርስቶስ፣ ናይ ኣዳም ቦታ በቲ ካልኣይ ኣዳም ድማ ሕጂ ብክርስቶስ ናብ ሰብ ኣብ ዝተመልሰሉ ሰዓት ገዛእቲ ክንከውን ኣበይ? ኣብ ኩሉ እቲ ዝተዋህበና ፍጥረት ማለት እዩ። ስለዚ እዚ ገዛኢ ዝኾነ እምነት ብኸመይ ኢና ንርድኦ? ምክንያቱ ገዛኢ ማለት ኩሉ ዝምለኸሉ ማለት እዩ። የሱስ ክርስቶስ ኣብ ናይ ምድሪ ኣገልግሎቱ ከይተረፈ ኩሉ ከም ዝተገዝኦ ብግብሪ እንታይ ገይሩና እዩ? ኣርእዩና እዩ። ኣብ ወንጌል እንድሕር ኣንቢብኩሞ፣ ሕማም ተገዚእዎ፣ ንፋስ ተገዚእዎ፣ ማዕበል ተገዚእዎ፣ ኣብ ባሕሪ ዝነበሩ ዓሳታት ተገዚኦም ገንዘብ ሂቦም፣ ኣብ ኩሉ ቦታ ክርስቶስ ኣብ ናይ ማያት፣ ኣብ ኣየራት ብዝመጽእ፣ ኣብ ናይ ምድሪ ነገር ብኩሉ እንታይ ገይሩ እዩ? ገዛኢ ምዃኑ ኣርእዩ እዩ። እታ ኣብኡ ዝነበረት እምነት ገዛኢት ምዃና፣ እሱ ገዛኢ ብምዃኑ፣ ንዓና ድማ ኣርኣያ ምዃኑ፣ ብእኡ ተኸቲልና ድማ እታ ኣብኡ ዝዓየየት እምነት ኣባና ክትዓይ እዩ እቲ ሕቶ ሕጂ። ሕጂ ክርስትና ናይ ነፍስኻ እምነት ሒዝካ ኣይትሕዞን ኢኻ። ነገራት ብናትካ እምነት ሓሲብካ፣ ብናይ ነፍስኻ፣ ኣብ ነፍሲ እምነት ስለ ዝፍጠር እዩ። ነፍሲ ካብ ተፈጥሮ ዝኣከበቶ ሓይሊ ተጠቂማ፣ ናይ ነፍሲ እምነት ዝበሃል ኣሎ፣ ናይ ርእስኻ እምነት ማለት እዩ። ብእኡ ክትመላለስ ትደሊ፣ ብእኡ ክትምካሕ ትደሊ፣ ብእኡ ርእሰ ተኣማንነት፣ ኮንፊደንስ ዝብልዎ ከተጥሪ ትደሊ። እሱ ኸኣ እንታይ እዩ? ጣኦት ናይ ነፍሲ ይበሃል። ንመን ኣየስርሖን እዩ? ናይ ክርስቶስ እምነት ኣየስርሖን እዩ። ገዛኢ እምነት ናይ ክርስቶስ እምነት እያ። ከም ብሎ ነጣም ዘሎ ገዛኢ እምነት ናይ ክርስቶስ እምነት እያ ብሎ። ስለዚ እዛ ገዛኢት እምነት ግን ሰብ ቀልጢፋ ዘይትረኣዮ ምኽንያት ንምንታይ እያ? ኣብ ውሽጥና ስለ ዘላ እያ። ኣብቲ ናይ ውሽጢ ሰብና ገዛኢት እምነት ብክርስቶስ ዳግም ምስ ተወለደ ሓደ ሰብ፣ እታ ገዛኢት እምነት ኣብ ውሽጣዊ ሰቡ እያ ትቕመጥ። ነፍሱ ሽዑ ስለ ዘይድሕን፣ ስጋውን ስለ ዘይደሓነ፣ መንፈሱ ጥራይ ስለ ዝድሕን፣ ኣብ መንፈሱ እያ ዘላ እታ ገዛኢት እምነት ማለት። እዛ ገዛኢት እምነት እንድሕር ዘይውፅእዋ፣ ንምድሪ ይኹን ነቲ ንውልቁ ዝምልከት ከይተረፈ ክገዝእ ኣይክእልን እዩ። ስለዚ ሓደ ኣማኒ እታ እግዚኣብሔር ኣቦ ብወዱ ዝለኣኻ ህይወት እንድሕር ኣብ ህይወቱ መጀመርታ ነታ ህይወት ዘየንጊስዋ፣ ናይታ ህይወት ኩሉ ነገር ተኻፋላይ ክኸውን ኣይክእልን እዩ። ኣብ ዮሃንስ 1:4 እምበኣር እንታይ ዝብል ኣሎ? ህይወት ኣብኡ ነበረት፣ እታ ህይወት ከኣ ብርሃን ሰብ ነበረት ይብል። ስለ እታ ህይወት ዝብላ ዘሎ ዘዌ ናይ ኣምላኽ ህይወት ማለት እዩ። እዛ ህይወት እዚኣ እንድሕር ኣብ ሰብ ኣትያ፣ ህይወት ኣቦ ብወዱ ዝለኣኻ ናበይ ኣትያ ኣላ? ናባይ ኣትያ ኣላ፣ ናባኻ ኣትያ ኣላ። ሕጂ ህይወት ኣይጸንሐን ኣብ ዓለም። ክርስቶስ ክሳዕ ዘይመጸ፣ የሱስ ክሳዕ ናብ ዓለም ዘይመጸስ ኣብ ዓለም እንታይ ኣይነበረን? ህይወት ኣይነበረን። ሞይቱ እዩ ነይሩ ማለት እዩ። ስለዚ ናብ ዓለም ዝተላእኸ ህይወት ናይ ኣምላኽ ብክርስቶስ ኣብ ሰባት እንታይ ኮይኑ ኣሎ ማለት እዩ? እቶም ዝተቐበልዎ እንታይ ተቐቢሎም ኣለዉ? ህይወት ተቐቢሎም ኣለዉ። That's why ነቶም ዝተቐበሉ ውሉድ ኣምላኽ ዝብል። ስለዚ ህይወት ምስ ተቐበለካ፣ ኣብዚ ሕጂ ቁጽሪ 1 ናብቲ ተረባሒ ናይቲ ህይወት ቅድሚ ምዃንካ፣ እታ ዝተቐበልካያ ህይወት ኣባኻ ብግቡእ ንኽትነብር ኣፍቂድካላ ዶ? ወይስ ንስኻ ኢኻ ትነብር ዘለኻ? ሕጂ ሰብ ናይ ሰማይ፣ ናይ ክርስቶስ፣ ናይ ኣምላኽ ተረባሒ ንኸይከውን ህይወቱ ዝነብር እንድሕር ሃልዩ፣ እታ ዝተቐበላ ህይወት ክትነብር ኣይትኽእልን እያ። ምክንያቱ የሱስ ክርስቶስ ሎሚስ ከምኡ እዩ፣ ኣብ ድምፂ ከምኡ ኣብ ውሽጠይ ይቕመጥ ነይሩ። ህይወተይ ከይነብርስ ከልኪልኩምኒ ኢሉ ንጎይታ። ህይወተይ ከይነብርስ እንታይ ጌርኩምኒ? ከልኪልኩምኒ። ምክንያቱ የሱስ ክርስቶስ ኣብ መስቀል ክውዕል ከሎ ስለ ህይወት ኣይኮነን፣ ስለ ህይወትካ እዩ። ስለዚ በጃ እንድሕር ሓሊፉልካ ኣባኻ ህይወቱ ክነብር ከተፍቅደሉ ኣለካ። ሰብ ሕጂ ህይወተይ እዩ ዝብል፣ ህይወቱ ክነብር እዩ ዝደሊ። That's why ስምዒቱ ዝጉዳእ፣ ርእሱ ዝጉዳእ፣ ሰባት ተተንኪፎሞ ዝጉዳእ መን ስለ ዝነብር ዘሎ እዩ? ህይወቱ ይነብር ስለ ዘሎ እዩ። ክርስቶስ በጃ ምስ ሓለፈልካ ግን ክርስቶስ ኣባኻ ህይወቱ ክነብር ከተፍቅደሉ ኣለካ። ህይወቱ ኸኣ ኣይጎድእን እዩ። ኣይደፍእን እዩ፣ ኣይጉነጽን እዩ። ኣይጎንጽን እዩ፣ ኣይዕምጽን እዩ። እታ ኣቦ ንክርስቶስ፣ ክርስቶስ ከኣ ንሰብ ዝሃባ ህይወት ኣብ ሰብ ኮይና ክትነብር ሰብ እዩ ዘየፍቅድ ዘሎ። ነፍሲ እያ ዘይተፍቅድ ዘላ። ህይወት ክርስቶስ ኣባኺ ኣባይ ትነብር እንተልያ ብፍጹም ኣይትጉዳእን ኢኻ፣ ብፍጹም ከኣ ኣይትዛረብን ኢኻ። ህይወት ክርስቶስ ኣብ ህይወትካ ትነብር እንድሕር ሃለያ፣ ስምዒት ናይ ስጋ የብልካን፣ ስምዒት ናይ ነፍሲ የብልካን። ስለዚ ኣብ ማሕበር ዝነብር መን ይኸውን ማለት እዩ? መጀመርታ ኣብ ህይወትካ ዝነብር ክርስቶስ ይኸውን። ኣብ ማሕበር ከኣ ክርስቶስ ስለ ዝነብር ዝጓናነጽ የለን፣ ናይ ስምዒት ሕቶ የለን፣ ናይ ነገራት ሕቶ የለን። ምኽንያቱ ዝነብር ዘሎ መን እዩ? የሱስ እዩ። ስለዚ እታ ህይወት ክርስቶስ ኣባኻ ቁጽሪ 1 ክትገዝእ ኣለዋ ማለት እዩ። እታ ገዛኢት እምነት ከተውጽኣ። ኣብ ማሕበር ዝጉዳእ፣ ኣብ ሰብ ዝጉዳእ፣ ካብን ናብን ክንቀሳቐስ ዝውዕል ሰብ ርእሱ ስለ ዝነብር እዩ። ህይወቱ ስለ ዝነብር ዘሎ እዩ። ህይወት ክርስቶስ ዝነብር ኣይስማዕን እዩ፣ ኣይረኣይን እዩ፣ ኣይትንከፍን እዩ፣ ኣይትንከፍን እዩ። ምክንያቱ ናይ መን ህይወት እዩ? እንተተንከፈ እውን ብኩሉ በቲ ናይ የሱስ ህይወት እዩ እንታይ ዝገብሮ? ዝውሕጦ ማለት እዩ። ስለዚ ቁጽሪ 1 እምበኣር እታ ህይወት ኣብኡ ነበረት፣ እታ ህይወት ድማ ብርሃን ሰብ ነበረት ክብል ከሎ፣ የሱስ ክርስቶስ ናብ ዓለም ዘምጽኣ ህይወት ቁጽሪ 1 ኣብ ሰብ ክትነብር ክፍቀደሉ እዩ። ንሰብ እንታይ ሓቲቱ? ፍቓድ ሓቲቱ። ህይወቱስ ኣባይ ክትነብር እንታይ ሓቲቱ? ፍቓድ ሓቲቱ። ዓመፅ ኣይኮነን ገይሩ፣ ፍቓድ ሓቲቱ። That's why ነቶም ዝተቐበሉኒ ህይወተይ ክነብር እየ። ኣነ ኣብ መስቀል እንታይ ኮይነ? በጃ ኮይነ። ሕጂ ኣብ ምድሪ ክነብር ዘለዎ ኣባኻ ኣባይ መን እዩ? ክርስቶስ እዩ። ህይወቱ ክነብር ክኽእል ኣለዎ። ኣይትኸልክሎ፣ ኣይትኸልክልዮ። ምኽንያቱ ደም ከፊሉ እዩ፣ መሰል ኣለዎ ክነብር። ሰብ ግን ክሳብ ሕጂ ናይ ርእሱ ህይወት እዩ ዝነብር ዘሎ። ኣብ ኣፉ የሱስ ተቐቢሉ እምበር ኣብ ናብርኡ ጌና የሱስ ይነብር የለን። ኣብ ስምዒቱ ተተንኪፉ ሽዑ እዩ ዝወፅእ። ንምንታይ? እሱ እዩ ዝነብር ዘሎ። በዚ ሕጂ ቁፅሪ 1 ገዛኢ እምነት ዝብል ካብ ገዛኢ ህይወት ስለ ዝመፅእ፣ እቲ ገዛኢ ዝኾነ ህይወት ኣባና እንድሕር ዘይተገሊፁ፣ ንምንታይ እየ ክርስቶስ ተቐቢለ? ንምንታይ እየ ተቐቢለዮ? ዘየንብሮስ ንምንታይ ተቐቢለዮ? ዊንታይ እንዳገበርኩ፣ ድላየ እንዳገበርኩ፣ ስምዒተይ እንዳገበርኩ ክኣቱ ክወፅእ ምንባር ከሊአዮ ማለት እዩ። ስለዚ እዚ እዩ ክፍፀስ ዘለዎ። ክርስቶስ ነቲ ንሱ ዝሃበና ቦታ ክነብር ደኣ እምበር ንሕና ኣብዚ ምድሪ እዚ ክንነብር ኣይኮነን። ነቲ ምእንታኹም በጃ ዝሞተ እዩ ዝብል። ነቲ ምእንታይ በጃ ዝሞተ የሱስ፣ ነቲ ምእንታይ በጃ ዝሞተ ኣብ መስቀል ኩሉ ነገር ዝኸፈለ ብኣይ ገይሩ ኣብዚ ምድሪ እዚ ክነብር እዩ ተቐቢለዮ ማለት እዩ። ስለዚ ኣባይ ክነብር ከፍቅደሉ ኣለኒ። ክውለድ ጥራይ ኣይኮነን ማለት እዩ፣ ክነብር። ነዚ ዝተረድኦ ይመስል ጳውሎስ ማለት እዩ። መበገሰይ እታ ብህይወት ህይወተይ ክነብር ኣባና፣ ክርስቶስ ህይወቱ ክነብር ኣባና፣ ኣብዚ ምድሪ እዚ ኣብ ማሕበሩ ክነብር ኣነ ንስኹም ኢና እንታይ ክንገብር ዘለና? ከነፍቅደሉ ዘለና። ምክንያቱ ማሕበሩ ናይ መን እያ? ናቱ እያ። ተበጂዋ እዩ። ብመን? ብደሙ። ስለዚ በዚ መንገዲ እንድሕር ንነብር ኮይንና ኢና ቁፅሪ 1 ክንፍትሾ ዘለና። ህይወት ክርስቶስ፣ ህይወቱ ክነብር ተፍቅደሉ ዘለኻስ፣ ወላስ ህይወትካ እንዳነበርካ ኢኻ ንየሱስ ክትጥቀመሉ ትደሊ? ዛስዋይ እኮ ህይወቱ ክረኽባ ዝደሊ ከጥፋእ እዩ ዝብል። ምክንያቱ የሱስ ኣይኮነን ዝነብር ዘሎ፣ ንስኻ ኢኻ ትነብር ዘለኻ። ስለዚ ህይወቱ ክነብር ዝሓሰበ ሰብ ንክርስቶስ ክነብር ኣሎ ኢልካ ዘይሕሰብ እዩ፣ ኣይነብርን እዩ። ክልተ ህይወት ኣይንበርን እዩ ኣብ ሓደ፣ ሓደ ህይወት እዩ ዝነብር። ኣብ ጋላትያ 2:20 እንታይ ኢሉ? ግናኸ ክርስቶስ እዩ ኣባይ ዝነብር ዘሎ እምበር፣ ደጊም ኣነ ኣይኮንኩን ዝነብር ዘለኹ። እዚ ሕጂ ብስጋ ዝነብሮ ዘለኹ ድማ ኢሉ፣ ብእምነት በቲ ዘፍቀረኒ ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ። ስለዚ ኣባኹም ዝነብር ዘሎ ኩሉ ክትፍትሽዎ ግዜ እዩ። ህይወቱ ክነብር ንክርስቶስ ሕደጎ በልዎ ነጣኹም ዘሎ። ብደሙ ስለ ዝዓደገካ በልዎ። ምእንታኻ እውን ነፍሱ ስለ ዘሕለፈ ህይወቱ ኣባኻ ክነብር ኣፍቅደሉ በልዎ። ህይወት ክርስቶስ ኣባኻ እንተ ነይራ ኸኣ በልዎ። ኣባኻ ኣባትር ወላ ወዲቑ በልዎ። ኣይትዛረብን ኢኻ በልዎ። ምክንያቱ የሱስ ህይወቱ ክግለጽ ከሎ ኣብዚ ምድሪ እዚ ኣብ ልዕሊኡ ዝወረደ ኩሉ ዓይነት ዓመፅ መልሲ ኣይሃበሉን። እንታይ ኣይሃበሉን? መልሲ ኣይሃበሉን። ኣይተዛረበን። ካብ ኣፉ በደል ኣይወፀን። ስለዚ ህይወት ኣምላኽ ትነብር እንተሊኻ፣ የሱስ ከኣ ነቲ ንነፍስኻ፣ ምክንያቱ ነፍሱ ሲ ምእንቲ ነፍሰይ እንታይ ኮይና እያ? በጃ ኮይና እያ። ስለዚ ጳውሎስ ነዚ ተረዲእዎ፣ ብእምነት በቲ ዘፍቅረኒ እዩ ዝብል ዘሎ። ስለዚ ኣነ ኣይኮንኩን ዝነብር ዘለኹ ክብል ከሎ ብፈኸራ ኣይኮነን። ከምዚ ብስምዒት እውን ተደፋፊኡ ኣይኮነን። ከምዚ ሕጂ ምስ ተሰብከ ገለ ኣይኮነን። ብምርዳእ በጺሕዎ እዩ። ምንባር ብምርዳእ እዩ። ስለዚ ብምርዳእ እንተ በጺሕካ ኢኻ ትነብር። ምክንያቱ ብእምነት በቲ ዘፍቀረኒ እዩ ዝብል ዘሎ። ምክንያቱ እምነት ናይቲ ዘይረአ ምርዳእ እያ። ሽዑ ይነበርናን ነቲ ዘይረአ ኣብ መንፈሳዊ ዓለም ዘሎ ክርስቶስ ብመንፈስ እውን ዘሎ። ምክንያቱ እንታይ ስለ ዝብል፣ እቲ ምስ ክርስቶስ ዝለግብ ሓደ መንፈስ እዩ። ስለዚ ብመንፈስ ንዘሎ ሓቂ ኣሎ፣ ህያው እዩ ማለት እዩ። ስለዚ ንዕኡ ብእምነት ትነብር ማለት እዩ። ብምንታይ? እምነት ከኣ ብምርዳእ እያ ትነብር። እምነት ብምንታይ? ብምርዳእ እያ ትነብር ማለት እዩ። ምርዳእ ናይ ክርስቶስ ኣባኻ ምስ መጸ፣ ነቲ ኣብ ነፍስኻ ዘሎ ምርዳእ ናይ ካልእ ዓይነት ኣነባብራ ኣውጺኻ፣ ንክርስቶስ ብእምነት ናይ ምንባር ብቕዓት ከተምጽእ ኣለካ። ህይወቱ ሂቡካ እዩ። ነዚ እዩ እቲ ሰማያዊ ናብራ፣ እዚ እዩ እቲ ናይ ሓቂ ናብራ። ምንባር ዝጀመረ ዝበሃል እዚ እዩ። ህይወት ክርስቶስ ኣብኡ ክትነብር ዘፍቀደ ማለት እዩ። ስለዚ ምንባር ኣይትኽልኣዮ ማለት እዩ። ንክርስቶስ ምንባር ኣይትኽልኣዮ በልዎ ነጣም ዘሎ። ኣብ ህይወትካ ክነብር ኣይትኸልክሎ፣ ኣይትዕገቶ። ኣብ ስምዒት ተኣቲኻ ክትዓግቶ ኢኻ። ኣብ ሕርቃን ተኣቲኻ ክትዓግቶ ኢኻ። ኣብ ንዓይ ንዓይ ዝብል መንፈስ ተኣቲኻ ክትዓግቶ ኢኻ። ኣብ ኣነ ኣነ ዝብል ተኣቲኻ ክትዓግቶ ኢኻ። ንሱ ድምፁ ኣይስምዕን እዩ በሎ። ሕጂ ብኸመይ ክዓግቶ ኢልኩም ከይትሓስቡ፣ ፍጹም ኣይ ዘፍቅደሉ ሰብ የለን። ዘፍቅደሉ ሰብ የለን። That's why ብጸጋ ንነብር ዘለና፣ ብምሕረት ንነብር ዘለና። ሓንቲ ረብሕኡ ጎዲላቶ እኳ እዩ ነዛ ማሕበር ከጸልማ ኣዲስ ኣበባ ምሉእ ዝኾልል። ወይ ሓደ ኣማኒ ጉዳይ እንድሕር ከልኪልዎ ሓደ ናይ ኣምላኽ ሰብ በቃ ዓለም ምሉእ ዘናው ዘሎ እንታይ ድዩ? ርእሱ ስለ ዝነብር ዘሎ እኮ እዩ። ጥቕሙ ጥራይ እዩ ናብ ዘንብሮ ማለት እዩ። የሱስ ኣይኮነ ዝነብር ዘሎ። ብቐረባ ኣብነት ክህበኩም ስለ ደለኹ እዩ። ብኸመይ ንኽልክሎ ኣለና፣ ብኸመይ ምንባር ኣብ ህይወትና ንኽልክሎ ኣለና ከረዳእኩም ስለ ደለኹ እዩ። ንሓውኻ ከም ዘለዎ ብድኻሙ ናይ ምቕባል ብቕዓት ተዘይብልካ፣ የሱስ ኣይኮነን ዝነብር ዘሎ ብኻ፣ ንስኻ ኢኻ ትነብር ዘለኻ። ስለዚ ብጌጉ ኢኻ ክትፈርዶ ትውዕል። ብድኻም ኢኻ ትፈርዶ ትውዕል። ስለዚ ህይወት ኣምላኽ ኣይኮነን ዝነብር ዘሎ። ህይወት ኣምላኽ ሰፊሕ እዩ። ህይወት ኣምላኽ ብርቱዕ እዩ። የሱስ ኣባኻ ዝነብር ተልዩ ብቁሳቁስ ኣይዛረብን እዩ። ብነገራት ናይዚ ምድሪ ይርከብ ኣይርከብ ኣይዛረብን እዩ። ድሌቱ ይምላእ ኣይምላእ ኣይዛረብን እዩ። ምኽንያቱ ሒዝዎ ዘሎ ህይወት ካብ ላዕሊ ዝገዝእ ህይወት እዩ። ተስኢኑ ይገዝእ፣ ተረኺቡ ኸዓ ይገዝእ። ህይወት ክርስቶስ ተስኢኑስ እንታይ ይኸውን? ይገዝእ። እንተረኺቡኸ? ይገዝእ። ፍልልይ የብሉን ኣብ ህይወት ክርስቶስ። ኣብ ናይ ሰብ ህይወት ግን ረብሕኡ እንተስኢኑ ይቕጥቅጠካ። ረብሕኡ እንተረኺቡኸ ዓለም ምሉእ የዝውረካ። እዚ ሕጂ እቲ ናይ ሰብ ህይወት ዝበሃል እዚ እዩ። ናይ ክርስቶስ ህይወት ግን እንታይ ኣይኮነን? ብምስኣንን ብምርካብን ማኒፑሌት ኣይከውንን እዩ። ከምዚ ኣይቀያየርን እዩ ማለት እዩ። ብኸመይ ህይወት ክርስቶስ ኣባኹም ይነብር ኣሎ፣ ኣባይ ይነብር ኣሎ ክርዳኣና ስለ ደለኹ እዩ። መጀመርያ እምበኣር ህይወት ክርስቶስ ኣባኹም ክትገዝእ ክትፍቀዳ ኣለዋ። ድሕሪኡ ኢኹም ናይ ገዛኢ እምነት ዝኾነ ክወፅእ ክትርእይዎ ኢኹም። ምኽንያቱ እምነት እውን ናይ መን እያ? ናይ ክርስቶስ እያ። ስለዚ እታ ናይ ክርስቶስ እምነት ኣባኹም እውን ክትሰርሕ ክትርእይዋ ኢኹም ማለት እዩ። ሕውስዋስ ዘይብላ፣ ድብልቕልቕ ዘይብላ እምነት ማለት እዩ። ከም ፍቓድ ኣምላኽ ትዓዪ እምነት፣ ተግዝእ እምነት ክትመጽእ እምበኣር ህይወት እዩ እንታይ ክኸውን ዘለዎ መጀመርታ ክነብር ዘለዎ። ሓደ ናይ ምንባር ብቕዓት ዘለዎ ህይወት፣ ህይወት ክርስቶስ ጥራይ እዩ። That's why ከዓ በጃ ነፍሳትና እንታይ ዝኾነ ዝሓለፈ፣ በጃ ርእስና እንታይ ዝኾነ ዝሓለፈ። ስለዚ ኣባይን ኣባኻን እንድሕር ብናይ ነፍስኻን ስጋኻን፣ ምኽንያቱ ነፍስን ስጋን ፕሮግረሲቭ ብምርዳእ ስለ ዝድሕና፣ ኣብ ነፍስኻ ቃል ክርስቶስ ዓዚዙ ብዝተቐመጠ ብመንፈስ ምግላጽ፣ ብፊደል ዘይኮነስ ብመንፈስ ምግላጽ እንድሕር ርእስኻ ተሓዲሱ፣ እታ ኣብ ውሽጥኻ ዘላ ህይወት ኣብ ነፍስኻ ናይ ምንባር ብቕዓት ክትመጽእ እያ ማለት እዩ። ስለዚ በዚ መልክዕ እዚ እንታይ ክኸውን እዩ? ክርስቶስ ኣብ ህይወትካ ክነብር ክጅምር እዩ። ኣብ ነፍስኻ ክግለጽ ክጅምር እዩ ማለት እዩ። ጎይታ ይባረኽ። ከም በልዎ፣ ነፍስኻ በልዎ፣ ነቲ እተዋህበካ ህይወት ክርስቶስ ናይ ምንባራ ብቕዓት ካብዚ ሰዓት እዚ ብምርዳእ ቦታ ሃብ በልዎ። ስለዚ እምበኣር ገላትያ 2:20 ከምዚ ኢሉ ጳውሎስ ክዛረብ ከሎ፣ ብምርዳእ እዩ ደኣ ብክርስቶስ ብእምነት በቲ ዘፍቀረኒ ዝብል ዘሎ ተረዲእዎ እዩ። ተረዲእዎ እዩ። ድሕሪኡ ልዕል ዝበለ ናይ እምነት ኣገዛዝኣ ክገዝእ ጳውሎስ ኣይተገደ። ኣብነት ከምጽኦ ዝደለኹ ብኸምኡ እዩ። ልዕል ኢሉ ንማሕበራት ክነብር ዘገድዶ ብቕዓት መጺኡ። ንኣህዛብ ናይ ምንባር ብቕዓት። ምኽንያቱ እንታይ ኢሉ? ንኣህዛብ ብርሃን ክኾኖም እዩ ተላኢኹ። እንታይ? ወንጌል ሒዙ፣ ወንጌል ጸጋ ሒዙ፣ ወንጌል መንግስቲ ሒዙ እንታይ ከይዱ? ከይዱ ማለት እዩ። እንታይ? ኣህዛብ እንታይ ክገብር? ናብ ክርስቶስ ክዓርቕ። ምንባር ኣብ ክርስቶስ ስለ ዝተረድኦ። ንማሕበራት ተን ዝደሓና ከይተረፈ ካብትን ካብትን ኢሉ ክቕልበን ከሎ፣ ካብትን ካብትን ኢሉ ከምልእ ከሎ፣ እንታይ እዩ ዝነብር ዘሎ? ንማሕበር ናይ ምንባር ብቕዓት ኣምጺኡ ማለት እዩ። ኖት ንርእሱ፣ ኖት ንሓደ ሰብ፣ ንማሕበር ምሉእ ናይ ምንባር፣ ናይ ምግዛእ ብእምነት ኣምጺኡ ማለት እዩ። ካልኣይ ጢሞቴዎስ 1:13። እቲ ካልኣይ ክርዳኣና ዘለዎ ብእምነቱ ምግዛእ ማለት እዩ። ክኣትዎ ጸኒሐ። ብህይወቱ ምንባር፣ እቲ ካልኣይ ከኣ ብምንታይ? ብእምነቱ ምግዛእ። ከምኡ በልዎ። ብእምነትካ ዘይኮነስ ብእምነቱ ምግዛእ በልዎ። ንሱ እዩ እምነትካ በልዎ። ናይ ብሓቂ ህይወቱ እንድሕር ትነብር ሃልያ በልዎ። እምነትካ ኸኣ እምነቱ ኣባኻ ክነብር ክትሪኦ ኢኻ በልዎ። ካልኣይ ጢሞቴዎስ 1:13 እንታይ ይብል? ነቲ ኻባይ ዝሰማዕካዮ ጥዑይ ቃል ከኣ በቲ ኣብ ክርስቶስ የሱስ ዘሎ እምነትን ፍቕርን ንምሳሌ ሕዞ። ደልያ ዘለኹ እንታይ? በቲ ኣብ ክርስቶስ የሱስ ዘሎ እንታይ? እምነትን ፍቕርን። ኣባኻ ኣይበለን። ኣብ ክርስቶስ የሱስ ዘሎ እምነትን ፍቕርን። ስለዚ እታ እምነት እያ ዘልያ። ብእምነቱ ኢኻ እንታይ ትገብር? ትገዝእ። ሰብ ደኣ እሞ ዝገዝእ ነይሩ ተትኸውን እንታይ ኣምጺእዎ ክርስቶስ ዝመጽእ? ስለዚ እታ ብእምነት ክርስቶስ ኣባኻ፣ እታ ኢን ክራይስት ዘላ እምነት፣ ኣብ ክርስቶስ ዘላ፣ ብክርስቶስ ዘላ እምነት ኣባኻ እንታይ ምግባር ማለት እዩ? ምንባር ማለት እዩ። ብእምነት ኢኻ ትገዝእ ማለት እዩ። ስለዚ እታ እምነት እቲኣ እያ ኣባኻ እንታይ ክትገብር ዘለዋ? ብምርዳእ ከተዕብያ ኣለካ ማለት እዩ። ምዕባይ ማለት ገለ ኣይኮነን። ኣብ ነፍስኻስ ምርዳእ ምውሳኽ ማለት እዩ። ፍልጠት ንመን እዩ ዘድልዮ? ንነፍሲ እዩ። ነፍሲ ብዘይ ፍልጠት ክትከውን ጽቡቕ ኣይኮነን። እንታይ ስለ ዝኾነ? ምርዳእ ንመን ስለ ዘድልያ? መንፈስካ ካብ ውሽጥኻ ዝተቐበልካዮ ሓቂ ንመንፈስካ ንነፍስኻ እዩ ክምህሮ ዘለዎ ማለት እዩ። ነፍስኻ እዩ ክርዳእ ዘለዎ። እንታይ ክኸውን? ነቲ ኣብ ውሽጢ እተቐመጠ ናይ ክርስቶስ ሓቂ ክቕበል። ናይ ደገ ዘይኮነስ ናይ መን ክቕበል? ናይ ክርስቶስ ሓቂ ክቕበል። ነፍስኻ ብዙሕ ተማሂራ እያ። ናይ ርእሳ እምነት ተለማሚዳ፣ ናይ ርእሳ ዲፕሎማሲ ተለማሚዳ፣ ናይ ርእሳ ኣካይዳ ተለማሚዳ። ስለዚ ብክርስቶስ ዝኾነ እምነት ክትለማመድ ግን ካብ መን ክትቅበል ኣለዋ? ብውሽጢ ክትቅበል ኣለዋ ማለት እዩ። ካብ መንፈስ ኣምላኽ ክትመሃር ኣለዋ። ምርዳእ ኣብ ነፍሲ እንታይ ክትገብር ኣለዋ? ክትውስኽ ኣለዋ። ናብ ደገ ክትወጽእ ተኾይና፣ ገዛኢት ክትከውን ተኾይና ማለት እዩ። እታ እተቐበልካያ እምነት ብኣኣ ክትገዝእ፣ ብኣኣ ክትነብር፣ ብኣኣ ክትመላለስ ተኾይንካ፣ ካብ ደገ ኣይኮንካን ትመሃር። ደገ እንታይ ኣለዎ? ናይ ርእሱ ካልእ እምነት ኣለዎ። ናይ ሰብ እምነት፣ ናይ ጸልማት እምነት፣ ናይ ዓለም እምነት። ገንዘብ ኣብ ባንክ እንተዘይመሊእካ ኣይትንቀሳቐስን ኢኻ ዝብል። እዚ ግን ኣይኮነን። እታ ካብ ህይወት ኣምላኽ ትፍልፍል እምነት ክርስቶስ ግን ብርእሳ ትገዝእ እያ። ካበይ? ካብ ውሽጢ እንድሕር ብምርዳእ ሒዝካያ ማለት እዩ። That's why ኣብዚ መወዳእታ ዘበን ዘድልዩና እዚ እዩ። እቲ ሓቅታት ናይ ክርስቶስ ኣባኻ እንታይ ክኸውን ኣለዎ? ብምልኣት ገዚኡ ክወጽእ ኣለዎ። ብዘይ እንጀራ ከንብረካ ይኽእል፣ ብዘይ ዓለም ከንብረካ ይኽእል፣ ብዘይታ ኣብዚ ምድሪ እዚ ዘሎ ከንብረካ ይኽእል። እንተ ዘይኮይኑ ኸ የግዝኣካ። እንተ ዘይብልካ የግዝኣካ፣ ማካይን እንተ ደሊኻ ኸዓ የግዝኣካ፣ ገዛ እንተ ደሊኻ እውን የግዝኣካ። ስለዚ እታ ኣብ ክርስቶስ ዘላ እምነትን ፍቕርን፣ ሎሚ ብእምነት ኢና እታ ርእስትና ዘላ፣ ገዛኢ እምነት። ስለዚ ኣብዚ ሓቂ እዚ እንታይ ትገብር ኣለካ ማለት እዩ? ናብ ባይታ ክትወርድ ኣለካ ማለት እዩ። ምኽንያቱ ኣብ ህይወት ብምንባር ብእምነት ክርስቶስ ከዓ ብምግዛእ ኢና ንመላለስ ማለት እዩ። ምኽንያቱ ድሕሪ ሕጂ ኣነ ዘይኮንኩስ መን እዩ ኣባይ ዝነብር ዘሎ? ክርስቶስ። ከምኡ በልዎ፣ ኣባይ በልዎ። ክርስቶስ እዩ ዝነብር ዘሎ። ናብርኡ ክገብር ግደፍዎ በሎ። ናይ ሰማይ ናብርኡ ከውርድ ኣብዚ ምድሪ ፍቓድካ ብምልኣት ሃብ በሎ። ኣይተሓዋውሶ ምስ ናይ ምድሪ ገለ፣ በቃ ናይ ሰማይ ናብራ ክገልጽ ክርስቶስ በልዎ። ብምልኣት ኣፍቅደሉ በሎ። እቲ ኣብኡ ዘሎ ኩሉ ክሰርሕ ኣፍቅደሉ በሎ። ዋ ክጥዕም። ምኽንያቱ ክርስቶስ ክነብር ጥራይ ተፍቂድካሉ እቲ ዝጠዓመ ህይወት ንሱ እዩ። ከምኡ በሎ፣ ጥዑም ህይወት ንሱ እዩ በሎ። ሓንሳብ ስኻ ትነብር፣ ሓንሳብ ጎረቤትካ ነብር፣ ሓንሳብ ወለድኻ ነብሩ፣ ሓንሳብ ከባቢ ይነብር። እዚ ግን እንታይ እዩ? እምነት ብክርስቶስ ኣባኻ ናይ ምንባር ምልምማድ ስለ ዘየምፀ እዩ። ዝተቋራረፀ ዝኸውን ብኸምኡ ምኽንያት እዩ። ኢየሱስ ጌታ ነው። ከምኡ በልዎ፣ ካብዚ ሰዓት ጀሚርካ በልዎ፣ ኣብ ርእስኻ ክነብር፣ ኣብ ህይወትካ፣ ኣብ ንስኻ ትውንኖ ኩሉ ነገር፣ እታ እምነት ክርስቶስ ክትገዝእ ኣፍቅደላ በልዎ። ሕጂ ክርዳእኩም እዩ፣ ከም ዘይተፍቅዱን መኣስ ተዓግትዎን መኣስ ተፍቅድሉን ክንርእዮ ኢና። ብዙሕ ግዜ መኣስ እዩ ሰብ ዘፍቅድ? ምስ ሓመመ።